إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ተኸታተልትና፣ እንሆ ብሓድሽ ኣርእስቲ ሎሚ እውን መጺናኩም ኣለና። ኣጋይሽና ከምቲ ልሙድ ፈዲለት ሼክ መሓመድ ዓብደላ ወፈዲለት ሼክ ቡርሃን ስዒድ ምሳና ክህልዉ እዮም። ኣቐዲምና ሰላምታና ከነሕልፈሎም፣ ካብኡ ቀጺልና ናብቲ መደብና ክንኣቱ ኢና። ክትከታተሉና ንዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. خير ዘለዎ ሊቃእ أهلا وسهلا. ይግበረልና። ኣሚን፣ ኣሚን ያ ረብል ዓለሚን። ጠብዓን ማሻኣላህ ተባረከላህ፣ ዓመታዊ ኢና ሓቂቀተን ንዛረብ። እቲ ገለገለ ሰብ እኮ ይብል እሞ ዓመት ተዛሪብኩምሉ እንዲኹም ነርኩም፣ ሎሚ ድማ ንክትዛረብሉ ዘለናዮ እዋን ሕጂ ድሕሪ ሰሙን ወይ ኣቀል ምን ካብ ሰሙን፣ እተን ዝበለጻ መዓልትታት ናይ ዓመት ሙሉእ ናብኣተን ክንኣትው ኢና ብኢዝኒላሂ ተዓላ። እቲ ኣርእስትና እውን ብዛዕባአን እዩ ክኸውን እንሻኣላህ ተዓላ። ኣቐዲምና እንብሎ፣ ረቢ ስብሓንሁ ወተዓላ እዘን መዓልትታት እዚኣተን ኣብሊጽወን ዘሎ ብሓፈሻ ኣላህ ስብሓንሁ ወተዓላ ንገለገለ ዓመታት፣ ንገለገለ መዓልትታት፣ ንገለ ኣዋርሕ ኣብሊጽወን። ብዛዕባ እዚ ከመይ ጌርኩም ትገልጹልና ሸይኽና ሸይኽ ቡርሃን? مرحبا. بسم الله الرحمن الرحيم. الحمد لله، والصلاة والسلام على رسول الله. ረቢ ይብል ኣብ ክቡር ቁርኣኑ፣ إن عدة الشهور عند الله 12 شهرا في كتاب الله يوم خلق السماوات والأرض منها أربعة حرم ذلك الدين القيم فلا تظلموا فيهن أنفسكم وقاتلوا المشركين كافة كما يقاتلونكم كافة واعلموا أن الله مع المتقين. እዛ ኣያ እዚኣ ብዛዕባ ናይ ኣዋርሕ ትዛረብ። ኣዋርሕ ከኣ ኣብ ክልተ ምቀል፣ ኣዋርሕ ናይ ሸምስያ ትበሃል፣ እዚ የናየር፣ ፈብራየር ገለ ዝብልዎ፣ ኣዋርሕ ድማ ቀመርያ፣ እዚ ከኣ እዩ እቲ ናይ ሂጅራ ነበውያ ዝፍለጥ። ብቕድሚኡ እውን ነይሩ፣ ካብ ቀደም እዮም ዝፈልጥዎ ዓረብ፣ ኣዋርሕ ናይ ሙሓረም፣ ሰፈር፣ ረቢዕ ኣወል፣ ረቢዕ ሳኒ ወዘተ። فرب العالمين ኢሉ፣ إن عدة الشهور عند الله 12 شهرا. ረቢ ስብሓነ ወተዓላ፣ ፀሓይ ዝኸለቐ ወርሒ ዝኸለቐ ንሱ እዩ ስብሓነ ወተዓላ። ነቲ ግዜ፣ ያዕኒ ብመቓቒሉ፣ ረቢ ስብሓነ ወተዓላ፣ ነቲ ዑለማ ኣልፈለክ ሕጂ ክነግሩኻ ከለዉ፣ እዚ ግዜ ከመይ ኢሉ መጺኡ፣ እቲ ኣንቀሳቕሳ ናይ ወርሒ ከመይ ገይሩ ከም ዝንቀሳቐስ፣ ክንቀሳቐሱ ከሎ እታ ሓንቲ ደረጃ ክንዲ ምንታይ ግዜ ከም ትወስድ፣ ኩሉ እዚ ዓቐን ወሲዶም፣ ፍዕለን ስብሓነ ወተዓላ እቲ ያዕኒ ኣሰራርሓ ናይ ረቢ ይገርመካ እዩ። ረቢ ስብሓነ ወተዓላ ክብል እንከሎ፣ والقمر جعلناه قدرناه منازل حتى عاد كالعرجون القديم. ሕጂ እዚ መናዝል በቦታ ናቱ ሰፈር ዘለዎ፣ እዚ ሰፈር ሕጂ መናዝል ማለት ሰፈር ኣለዎ ማለት እዩ። ሕጂ ጠጠው ክብል እንከሎ እዚ ወርሒ፣ እዚ ምቕዳር እዚ ክንዲ ምንታይ ግዜ ክወስድ ከም ዘሎ፣ ክሳዕ 14 መዓልቲ ምሉእ ይኸውን። ካብ 10 መዓልቲ ድማ እንዳጎደለ ከኣ ከይድ፣ ክሳዕ 29 ወይ 30 ከኣ ይጠፍእ ማለት እዩ። ሕጂ እዚ ኣብቲ ዑለማ ኣልፈለክ ነዚ ምስ ረኣዩ፣ ካብኡ እንታይ ክወስዱ ጀሚሮም? ግዜ። ሕጂ መሰለን፣ ስብሓንላህ፣ ረቢ ዝወፈቖ እንተ ደኣ ናይ ፈለክ ከመይ ኢሉ ከም ዝኸይድ ክርኢ እንተ ተደልዩ፣ ኣብ መካል ሙከረማ እታ ሰዓት ዘላ ቡርጅ ናይ ሰዓት ድብልዋ ኣኽር ዶር ኣብኡ ኣሎ ማዕረድ ናይ ፈለክ። ሪኢኻዮ ነርካ? ንሕና ጌርካ ዑምራ ከይድካ መስኡሊን ናይቲ መወፍቕ ኣበይ እዩ ዘሎ ማዕረድ በጃኻትኩም ብሉ ንበሎም። ሪኣሰት ሽኡን ኣልሓረመይን። ንሳቶም ኣለዎም፣ ምስ ወፍድ የእትዉኻ። ቡርጅ ሰዓ። ቡርጅ ሰዓ። ሱብሓነላህ። ናይ የርእዩኻ ብቴሌቪዥን ፀሓይ ከመይ ገይራ ከም ትሰርሕ፣ ቀመር ከመይ ገይራ ከም ትሰርሕ፣ ሰዓት፣ እዛ ሰዓት ሕጂ 24 ሰዓ ንሕና ንሰርሕ ዘለና፣ ብኸመይ ኢሉ ከም ትመፅእ ነግሩኻ። ከመይ ኢሉ ከም ትመፀ፣ መጀመርያ ሰዓት መን ኣኽተሪሑ፣ መን እዩ እዚ ምሂዙ፣ ሕጂ ኣብ ምንታይ በፂሕና ከም ዘለና ናይ ሰዓት ኩሉ የርእዩኻ። ሸይ ዓጂብ። ሕጂ እዚ እዩ፣ إن عدة الشهور عند الله 12 شهرا። ከምኡ እውን ግዜ 24 ሰዓት፣ ሕጂ ንሕና ንብከና يوم وليلة 24 ሰዓት ማለት እዩ። 24 ሰዓት ካበይ ወሲዶማ? ካብዚታት። እዚ ረቢ ስብሓነ ወተዓላ ክብል እንከሎ፣ إن هذا القرآن يهدي للتي هي أقوم ويبشر المؤمنين الذين يعملون الصالحات أن لهم أجرا كبيرا وأن الذين لا يؤمنون بالآخرة أعتدنا لهم عذابا أليما ويدعو الإنسان بالشر دعاءه بالخير وكان الإنسان عجولا وجعلنا الليل والنهار آيتين። እዚኣ ክዝክር ደሊ፣ آيتين፣ ክልተ ምልክት። وجعلنا الليل والنهار آيتين فجعلنا آية الليل، فجعلنا آية النهار مبصرة لتبتغوا فضلا من ربكم ولتعلموا عدد السنين والحساب وكل شيء فصلناه تفصيلا። ረቢ ስብሓነ ወተዓላ ንሕና ዝምህረና። ወዲ ሰብ ሓንቲ ይፈልጥን እዩ። ኣይ ወላሂ። ወዲ ሰብ ኢልካ፣ والله خلقكم في بطون أمهاتكم لا تعلمون شيئا። ክኽለቕ እንከሎ ወላ ዓብዪ ዓለም ይኹን በዓል ማርኮስ ወላ በዓል ገለ በሎም፣ እዞም ኩሎም ፈላጣት ናይ ዓለም፣ ግደፍ እዚኣቶም፣ ሓታ ኣንብያ ካብ በዓል ሰይድና ኣደም ወእብራሂም ወኑሕ ወሙሳ ወዒሳ ኩሎም እዚኦም ዘይፈልጡ፣ ያኒ ክውለዱ እንከለዉ ኣይፈልጦም። ሓታ በዓል ሰይድና መሓመድ ሰለላሁ ዐለይሂ ወሰለም وجدك ضالا فهدى። ولذلك ብለካ الرحمن الرحمن فاسأل به خبيرا። لا، الرحمن خلق الإنسان، علم الإنسان. علم الإنسان، علمه البيان። المهم علمه البيان رب العالمين። ሕጂ እምበኣር 12 شهرا، منها أربعة حرم። ሕሩም እንታይ ማለት እዩ? ያኒ ዓብይ ኣገዳስነት ዘለወን፣ ቁድስያ ዘለወን፣ ክንፈልጠን ዝግብኣና፣ ክነኽብረን ዝግብኣና፣ ኣብ ማእከለን ውግእ ክኸውን የብሉን። ብዝከኣለና ኣብ ማእከለን ካብ ሓጥያት ዘንቢ ክንርሕቕ ኣለና፣ ናብ ረቢ ክንቀርብ ኣለና። منها أربعة حرم። ንሳተን ድማ ሰይድና መሓመድ ነጊሮምና እዮም። ንሳተን ተር ዝበላ ይርከባ፣ ወሓንቲ ከዓ ንበይነን። ንሰን ዙልቅዕዳ ወዙልሕጃ ወሙሐረም ወረጀብ፣ ሙደር ረጀብ الذي بين جمادى وشعبان ኢሎም ሰይድና መሓመድ ሰለላሁ ዐለይሂ ወሰለም። እዘን أربعة حرم። እምበኣር እዚ እዩ እቲ ረቢ ስብሓነ ወተዓላ ዝኸለቆ ነገራት ከም ፀሓይ፣ ወዝኸለቆ ድማ ከም ግዜ። ብግዜ ድማ ረቢ ስብሓነ ወተዓላ ምሒሉ፣ والعصر إن الإنسان لفي خسر። ዓስር ኣብ ኩሉ ግዜ። እዚ ግዜ እዚ ካብ ምንታይ እዩ መፂኡ? ካብ ፀሓይን ካብ ተኣሽሙን። ፈረቢ እዩ ስብሓነ ወተዓላ ነዚ ኩሉ ኮን ብድቃ ዓልያ ዝገበሮ። ረቢ ይብል፣ إن الله فالق الحب والنوى يخرج الحي من الميت ويخرج الميت من الحي ذلكم الله فأنى تؤفكون فالق الإصباح። ንግሆ በግ ኣቢሉ ዘምፅእ መን እዩ? فالق الإصباح፣ إصباح ሱብሕ ማለት እዩ። فالق الإصباح وجعل الليل، فالق الإصباح وجعل الليل سكنا. سكنا والشمس والقمر حسبانا ذلك تقدير العزيز العليم። تقدير العزيز العليم። ፈላጥ፣ ኣዝዩ ፈላጥ፣ ኣዝዩ ድማ ሓያል። والله أعلم። ያ ሰላም፣ ያ ሰላም። ባረከላሁ። ጀሚል። ሸኽ መሓመድ፣ እዚ ኣዋርሕ እዚ ሲ፣ ረቢ ስብሓንሁ ወተዓላ መሬትን ሰማይን ካብ ድፈጥራ 12 ገይርዎ እዘን ኣዋርሕ። ሕጂ እቲ ሰብ እውን ብኡ ተኸቲሉ እዩ ከይዱ። ኣነ ከም ድፈልጦ ሲ፣ ኣሎ ዶ ሰብ ንሕና ኢና ኣብ 12 መቒልናዮ ድበለ? እዚ ዋርሕ እዚ። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وآله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. عليكم السلام. ዳኢመን እንድሕር ኣስተውዒልካ፣ ኣብዚ ዱንያ ብጠቕላላ ካብ ኣደም ዓለይሂ ሰላቱ ወሰላም ዝተፈጠረሉ ግዜ ወናብዚ መሬት ዝወረደሉ ካብኡ ጀሚርካ ክሳብ ሕጂ መሰረታዊ መበገሲ ናይዛ መሬት እዚኣ ወይ ናይዛ ዱንያ እዚኣ ረብል ዓለሚን ገይሩ እዩ ስብሓነሁ ወተዓላ። እቲ ሰብ እቲ መጀመርታ ዝጀመረ ብኡ ገይሩ ስለ ተበገሰ፣ እቲ ብድሕሪኡ ዝመጽእ ዘሎ እውን ኻላስ ብኡ ገይሩ እዩ ክኸይድ። ካብኡ ካብቲ መስመር ክወጽእ ኣይክእልን እዩ። ንምንታይ ተበልና፣ እቲ መሰረት ረኺብዎ ዘሎ እቲ ሰብ ብጣዕሚ ነቲ ኩነታቱ ድሕግዝ፣ ነቲ ኩነታቱ ዘማልእ፣ ካብቲ ዝደልዮ ኩነታት ደይውፅእ ስለ ዝኾነ ተገዲዱ ብኡ ገይሩ ክኸይድ እዩ። ሕጂ ድኾነ መፂኡ፣ ድሕሪ ክንደይ፣ ድሕሪ ኣሻይሕ ዓመታት መፂኡ ሓደ ክንቅይሮ ኢና ክብል ኣይክእልን እዩ። ንምንታይ ኢኻ ትቅይሮ እሞኒ? እንታይ እዩ ሸጊርካ? እዚአን 12 ወርሒ እየን። ብድላይካ ሽም ሃበን። ሽም ቃየር ይኽእል እዩ። ግን እቲ ቁፅሪ ካብቲ ፈጣሪ ዝፈጠሮ ካብኡ ፈንተት ኢሉ ክወፅእ ኣይክእልን እዩ። ረብል ዓለሚን ስብሓንሁ ወተዓላ ነቲ ከምዚ ገይሩ መሳርሒ ገይርዎ ዘሎ ንዓና ከም ሰብ መጠን መካየዲና መሳርሒና ንኸውን ኢሉ እዩ ረብል ዓለሚን ገይርዎ። ንዕኡ ንምንታይ ንብል ሕጂ ነዚ መሬት ደይ ትሪኦ? ረብል ዓለሚን ንምንታይ ሰማይ ገይሩ ብላዕሊ፣ መሬት ኣብ ታሕቲ፣ እዚ ኩሉ ጎቦታት፣ እዚ ኩሉ ሰንጭሮ፣ እዚ ኩሉ ሩባታት፣ እዚ ኩሉ ባሕሪ፣ እዚ ኩሉ ጸጸር፣ እዚ ኩሉ ንሕና ቁጽሪ ዘይንህቦ ተፈጢሩ ንምንታይ እዩ ፈጢርዎ ዶ ክትብል ኢኻ? ከውንት እንተይልና፣ ሊኣኑ ንምንታይ እዩ እንታይ ካብ ሓንጎልና እንታይ ይጎድለና ኣሎ ምስለካ? እቲ ፈጣሪ ሓኪም ከም ምዃኑ ንርስዕ። ስለዚ ድኾነ ተፈጢሩ ዘሎ ወይ ድኾነ መሳርሒ ገይሩ ኣሎ፣ እዚ ኣዋርሕ ወርሒ ርኢኻ ኣለኻ፣ እዚ ፀሓይ፣ እዚ ከዋኽብቲ፣ እዚ ኩሉ ከምቲ ዓንተወይ ኣያ ዝዘከሮ ሸኽና፣ እዚ ኩሉ ዝትሪኦ ዘለኻ እዚ ንዓና ኩነታትና ዘማልእ ስለ ዝኾነ፣ ነቲ ተፈጥሮና ዝጠቅም ስለ ዝኾነ እዩ ረብል ዓለሚን ከምኡ ገይርዎ ዘሎ። ንሕና ኣጸቢቕና ንሕ ከማን ናብኡ እንድሕር ጠሊቕና ከማን ኣብ ካልእ ዓጃይብ ኢኻ ትኣቱ። ሕጂ እዛ ወርሒ እዚኣ ትሪኣ ኣለኻ፣ ክትጅምር ከላ ከምዚ ንእሽተይ ሕንጻጽ ምሽ ትጅምር፣ እንዳ ዓበየት፣ እንዳ ዓበየት ትኸይድ። ርኢኻ፣ እዚ ኩሉ እዚታት ርኢኻ፣ ኩልማ ገለ ወሲኻ፣ ነቶም ዘራእቶ ናቶም ጠቕሚ ኣለዎም። ነቶም ናይ ሓካይም፣ ናይ ኣጥባእ ዘለዉ፣ ናቶም ሕክማ ኣለዎም። ነናቱ ኣለዎ ኩሉ። ኣብ ናይ ኣዋርሕ 12 ርኢኻ፣ ረብል ዓለሚን ከምቲ ዓንተወይ ሸኽና ኣያ ዝጠቐሶ፣ إن عدة الشهور عند الله، عند الناس ኣይበለካን፣ عند الله 12 شهرا في كتاب الله። እዘን 12 ወርሒ እዚኣተን ኩሉ ወርሒ ነናቱ መድረኽ ኣለዎ፣ ነናቱ ጉዳይ ኣለዎ፣ ነናቱ ጠቕምታት ኣለዎ። ርኢኻ ኣለኻ? ኣብ ናይ ሕጂ ኣብዚ ናይ ዒባዳታት ናህና ተሪኢኻ፣ ካብቲ ሕክማ ናይ ረብል ዓለሚን ስብሓንሁ ወተዓላ፣ ኣብዚ ዒባዳታት ናህና ተሪኢኻ፣ ሕጂ ሓንሳ ሓንሳ እቲ ረመዳን ወይ ናይ ሓጅ ጉዳይ ሓንሳ ሓንሳ ኣብ ግዜ ዛሕል መጸካ፣ ሓንሳ ሓንሳ ኣብ ግዜ ዋዒ መጸካ። ትሪኢ ኣስተውዒልካ? ኣብ ሓንቲ ተኣሽሙ ኣይገበራን። ሕጂ ኣብ ሃሩር ጥራሕ ተኾይና፣ ምስቲ ኩነታት ናይ ወዲ ሰብ ኣይክኸውን እዩ። ላኪን ዓመታት ይወስድ። ይወስደልካ ዶኒ፣ ዳሕራይ ድማ ናብ ዛሕሊ ይኣትወልካ። እቲ ናይ ሓጅ ከምኡ እንዳለ፣ إن الزمان ኢልካ ርኢኻ፣ እቶም ኣህል ቁረይሽ ሸኽ ብርሃን እንታይ ይገብሩ ነይሮም? ነቲ ኣዋርሕሲ ከም ድላዮም ገላብጥዎ ነይሮም። ሰይድና መሓመድ ዓለይሂ ሰላም في حجة الوداع እንታይ ኢሉ? إن الزمان استدار كهيئته يوم خلق السماوات والأرض። يا سلام። ዑለማ እንታይ ኢሎምኻ? እቲ ወርሒ ናይ ዝልሕጃ ኣብቲ ቦትኡ ልክዕ ዝኾነሉ ኣብዛ ግዜ እዚኣ ኮይና ዘላ ኢልካ። እቲ ቅድሚ ሕጂ ዝነበረ ኸ ከም ድላዮም ይልውጥዎ፣ ይገላብጥዎ ነይሮም። ኣብታ ኣያ መመላእታ እንታይ ኢልካ? إنما النسيء زيادة في الكفر يضل به الذين كفروا يحلونه عاما ويحرمونه عاما ليواطئوا عدة ما حرم الله فيحلوا ما حرم الله። ምእንቲ ንዓኣቶም ጠቕሞም ኢሎም ከም ድላዮም ይለዋወጥዎ ነይሮም። ሰይድና መሓመድ ዓለይሂ ሰላም እንታይ ኢሎምና? إن الزمان استدار። እቲ ግዜ ስኒ ተዘይሩ፣ ተዛይሩ፣ ተዛዊሩ፣ ተዛዊሩ፣ ኮለል ኢሉ፣ እቲ ወርሒ ናይ ሓጅ ኣብቲ ግዜኡ መፅኡ ኣሎ፣ ካይተቐይርዎ። ብኣ ጌርኩም ተብሉ። በታ ናይታ ኣቋፃፅራኹም፣ ንሕና ኡማ ናይ ቀመርያ እንዲና፣ በታ ናይታ ትመፀኩም ወርሒ ብኣ ጌርኩም ቆፂርኩም፣ እቲ ወርሒ ናይ ሕጃ ኣብቲ ቦትኡ ግበርዎ። እዚ ኩሉ እዚ እንታይ እዩ? እዚ ኩሉ እዚ እሳቶም ካብቲ ፍጥራ ናይ ረብል ዓለሚን ካብኡ ክወፁ ደልዮም። ላኪን እቲ ፍጥራ ረብል ዓለሚን ፈጢርዎ ዘሎ ንኩሉ ሰብ ዝጠቅም እዩ። ንኩሉ ሰብ ጠቕሙ ዘማልኣሉ እዩ፣ ካብ ጉድኣት ዘርሕቆ እዩ። ስለዚ ከምቲ ዓንተወይ ዝበልናዮ፣ እቲ መዋስም ናይቲ ኸይራት ናይ ሓጅ ኮይኑ ናይ ረመዳን ኮይኑ ኣብ ዝተፈላለየ ግዜ እዩ ዝመፅእ። ሓንሳ ሓንሳ ኣብ ሽታእ፣ ኣብ ከረምቲ መፅእ፣ ሓንሳ ሓንሳ ኣብ ሓጋይ መፅእ፣ ሓንሳ ሓንሳ ኣብ ቀውዒ መፅእ። ከምኡ እንዳለ ይመሓላለፍ። ርኢኻ ኣለኻ? ምእንትን እቲ ሰብ ኣብ ሓደ ኮይኑ ካየብሎ ምእንታን፣ ካይስልችዎ ምእንታን፣ ካልእ ሕክማ እውን ክህልዎ ክእል እዩ። ስለዚ እዚ ጉዳይ እዚ ንዛረበሉ ዘለና፣ እዚ ሕጊ ሰብ ዝገበሮ ኣይኮነን። እዚ ረብል ዓለሚን ሕጊ መሰረት ናይዚ ዱንያ ደካይድ ሕጊ ንዕኡ እዩ። እዞም ኩሎም ሕጂ ድጃሃሩ ዘለዉ፣ ንሕና ኢና፣ ንሕና ኢና ዝብሉ ዘለዉ፣ ወላ ካብ በዓል ፍርዖን ጀሚርካ ክሳብ እዞም ሕጂ ዘለዉ ርኢኻ፣ መን ኣሎ ተዳፊሩ ክንቅይሮ ኢና ዝብል ኣሎ? 13 ወርሒ ክንገብሮ ዝብል ኣሎ? የለን። እዋ ኣብቲ ተኣሽሙ ዝፃወቱ ቁርብተይ እቲ ወርሒ 28 ንገብሮ፣ ሓንሳ ሓንሳ 31 ንገብሮ፣ ካብኡ ላኪን ኣይወፁን እዮም። ላኪን እተን 12 ወርሒ ሳተን እየን፣ ኣይቅየራን እየን። ስለዚ ንሕና ኣውታት ከነብላን። ዳሕራይ ረብል ዓለሚን ስብሓንሁ ወተዓላ ካብ ሰብ ፍልይ ዝበሉ ሰባት መሪፁ፣ ምሩፃት ገይርዎም፣ ሙስጠፈይን፣ ኣልኣንብያ ወልሙርሰሊን። ካብ ግዜ ከምኡ ገይሩ እስጢፋእ ገይሩ። ረመዳን ኣለካ፣ ዝልሕጃ ኣለካ፣ ሙሓረም፣ ዝልቅዕዳ፣ ረጀብ፣ እዚ ኩሉ ረብል ዓለሚን መሪፅዎ። ካብ 12 ወርሒ ስኒ እዘን ኣርባዕተ ወርሒ እንሀለዋልኩም ኢልና። ኣብ ናይ ቦታታት ድማኒ ኢልካ الصلاة في المسجد الحرام ب100,000، والصلاة في مسجد النبي صلى الله عليه وسلم ب1000، والصلاة في المسجد الأقصى ب500። ከምኡ እናልካ እዚ ረብል ዓለሚን ድማ ኣመሪፅዎ። وهكذا እዚ ገሊኡ እንታይ እሞ ንምንታይ እዩ ከምኡ ገይሩ ብላ? እዚ ሕክማ ናይ ረብል ዓለሚን እዩ። ولله في خلقه شؤون። ስለዚ ንሕና በቲ ሕክማ ናይ ረብል ዓለሚን፣ ንሕና ሕክማ ናይ ረብል ዓለሚን ንሕና ንኣምን ኮይና፣ ረብል ዓለሚን ከምኡ ክገብሮ ከሎ ኸይር ስለ ዘለዎ ንዓና ኢኹም ገይሩልና። ወልሓምዱሊላህ፣ እንኳዕ ከምኡ ገይሩ ከም ዝኣመሰለ ግዜ ገበረልና። ሕጂ ዝመፅእ ዘሎ ግዜ፣ እዘን 10 መዓልቲ ዝመፃ ዘለዋ፣ ካብ ዝበለፃ 10 መዓልቲ ኣብ ኣዱንያ ኩሉ እየን። ርኢኻ ኣለኻ? ሓታ ዑለማ እንታይ ኢሉኻ? ሓታ ካብ ረመዳን ኢልካ፣ ሓታ ካብ ረመዳን። ገሊኦም ድማ እንታይ ይብሉኻ? ናይ ለይቲ ተመፂኻ ኣብ ረመዳን ንብለካ፣ العشر الأواخر من رمضان። ናይ መዓልቲ ተደሊኻ ድማ እዘን 10 ዝልሕጃ ይብሉኻ። والله تعالى أعلم። ኣላህ፣ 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 ኣላህ። ማሻኣላህ፣ ማሻኣላህ። ናብአን ክንምለስ ሸኽና ሸኽ ብርሃን። እዘን 10 መዓልታት እዚኣተን እንታይ እዩ እቲ ብልፀተን? እቲ ሰብ እኮ ዳርጋ ብዙሕ ኣየስተውዕለለን እዩ። ረመዳን ኩሉ ሰብ ብሓንሳብ ስለ ዝሰግድ፣ ደብል፣ ዝፀውም፣ እቲ ክብረት ናቱ ይርኢ እዩ። እዚኣተን ከም ሸኽ መሓመድ ድብለና ዘሎ ስንበልፃ ካብ ረመዳን። እንታይ እዩ? እዋ፣ ኣነ እውን ከም ዝፈልጦ ብዓድና ፍሉጣት ኣይኮናን። ኣብ ዓድና፣ ኣብ ሕብረተሰብና፣ ያኒ፣ ኣይለመድናን ነዘን 10 መዓልቲ ናይ ዘልሕጃሲ ብፍሉይ ኣጠማምታ ክንጥምተን። ኣበደን። መሰለን፣ ሕጂ ረመዳን ፍሉጥ እዩ። ኳሕኲሖም የተስኡኻ፣ ኣሽሑር ኣሎ፣ እንዳቦ እከለ ደቂሶም ከይኮኑ ኳሕኩሕዎም ይበሃል። ኣሽሑር ኣሎ፣ ወፍጡር ድማ ኣሎ፣ ወተ ኣስተራዊሕ ከዓ፣ ተራዊሕ ኣይብልዋን እዮም፣ ኣስተራዊሕ እዮም ዝብልዋ። ሪኢኻ ኣለኻ? ንዓመታት ሙሉእ፣ ያኒ፣ ዕድመና ኩሉ ብኸምዚ ኢና ንብል። ኣማ እዘን 10 ዘልሕጃ ኣብ ዓድና ፍሉጣት ኣይኮናን። እዚ ከዓ ሕምቀት ናይቶም ዑለማ፣ ሕምቀት ናይቶም ዱዓት፣ ኣኑ ኣፍሊጦም ተትኾኑ ንህዝቢ፣ እዘን 10 መዓልቲ እዚኣተን ክቡራት ከም ምዃነን፣ እቲ ሰብ ብዙሕ ኼር እዩ ዘለዎ፣ ናብ ኼር ክጓየ ዝደሊ። ኣኑ ክትሰምዕ ከለኻ ዘረባ ናይ ሰይድና መሓመድ ትግረም ኢኻ። ክብሉ ከለዉ ሰይድና መሓመድ፣ ما من أيام العمل الصالح فيهن أحب إلى الله من هذه الأيام. قالوا: ولا الجهاد في سبيل الله؟ قال: ولا الجهاد في سبيل الله إلا رجل خرج بماله ونفسه ولم يرجع من ذلك بشيء. እዚ ክትሰምዕ ከለኻ፣ ያኒ ማ ምን ኣያምን ዝኾነ መዓልታት ከምዚአን መዓልቲ ሲ ብሉፃትን ፍቱዋትን ኣብ ዓይኒ ረቢ ሲ የለዋን። ስለዚ ኩሉ ስራሕ ኣብዚ ክትሰርሕ ከለኻ ሓታ ካብ መዓልትታት ናይ ረመዳን ይበልፃ። እወ፣ ሓታ ካብ መዓልትታት ናይ ረመዳን ይበልፃ። ገሊኦም ሰባት ይብሉ መዓልትታት ናይ ረመዳን ክበልፃ እንከለዋ፣ ላኪን ምሸታት፣ ሓቂ ተኮይኑ ዘረባ፣ ምሸት ናይ ረመዳን ከዓ ይበልፅ ኢሎም። እንታይ ሽሙ ዘለዎ። ኣነ ድማ ብላ ሓታ ለይቲ እውን፣ ለይትን ቀትርን ዘን 10 መዓልቲ ይበልፃ ካብ ለይትን ቀትርን ናይ ሻህር ረመዳን። ናም። لأن سيدنا محمد عليه الصلاة والسلام ما من أيام ክብለካ ከሎ اليوم يتبع الليل። أيام معدودات። ኣይዋ። اليوم يتبع الليل። ዮም ክበሃል ከሎ ምስኡ ለይቲ ኣለዎ። ብለይ ለይቲ ኣይተብሎን ኢኻ። ክትፈልዮ ትኽእልን ኢኻ። ሕጂ ሸይኽና ክነግረና ዝፀንሐ خلق ናይ رب العالمين سبحانه وتعالى። من أيام العمل الصالح فيهن። ብሰራሓ ዓብዪ መክሰብ እዩ። ዓብዪ መክሰብ እዩ። ሕራይ ከዓ ኣብዚ መዓልቲ እዚ ኣብዘን 10 ኣወለን ውሑዳት እየን። رب العالمين ይብል الحج أشهر معلومات فمن فرض فيهن الحج فلا رفث ولا فسوق ولا جدال في الحج። فأشهر يعني أياما معلومات ከም ምዃና ፍሉጣት ከም ምዃና ኣፍሊጥና። ከምኡ ድማ ማዕዱዳት ውሑዳት እየን ከዓኒ 10 መዓልቲ እየን። ሎሚ ዓመት ዳርጋ ወርሒ ኮይና እያ ትስምዓካ። ወወርሒ ድማ ዳርጋ ሰሙን፣ ወሰሙን ከዓ ዳርጋ ሓደ መዓልቲ፣ ሓደ መዓልቲ ከዓ ዳርጋ ሓደ ሰዓት ኮይኑ ዝስምዓና ዘሎ። ፍዕለን እታ ኣባና ሕጂ ተወዲኣ ሪኢኻ ኣለኻ፣ 2024 ኣፋኒና። ኣብ 2025 ኣቲና እንሀ ወርሒ 5 ክውዳእ ቀሪቡ። ተፋሪቑ። እወ። ስለዚ እቲ ግዜ ቀልጢፉ እዩ ዝኸይድ ዘሎ። እሞ እዘን 10 መዓልቲ ድማ ቋሕ ሰሜን። በኣር ሕጂ እንታይ እዩ ዘሎ ዘረባ? ኣንታ ሰብኣይ፣ ኣንቲ ሰበይቲ፣ ኣንቶም ለባማት፣ እዘን 10 መዓልቲ ረበል ዓለሚን ስብሓነ ወተዓላ ዓብይ ዕድል ሂብኩም ኣሎ። ኣይትደቅሱ፣ ኣይትዘንግዑ፣ ዝከኣለኩም ዓመል ሳልሕ ግበሩ። ኣብዚአን ድማ ሸኽ መሓመድ፣ ደብልፀን እንታይ እዩ? እቲ ዓመል ሳልሕ መፍቱሕ እዩ። መፍቱሕ። ተኽኢልካ ክትፀውም ፁም፣ ኣይከኣልካን ኣይትፁም። ሓተ ሰይድና መሓመድ ሰለላሁ ዐለይሂ ወሰለም ክሓርዩ እንከለዉ ዓመል ሳልሕ ናይዘን 10 መዓልቲ እንታይ ሓርዮምልና? እቲ ዝቐለለ ስራሕ። فأكثروا فيهن من التسبيح والتهليل والتحميد والتكبير ኢሎምና ሰይድና መሓመድ ሰለላሁ ዐለይሂ ወሰለም። ኩሉ ዝኽእሎ። ኩሉ ዝኽእሎ። እዚ ሕጂ ተሓመቕ። ወላሂ። ፈላጥ ደይ ፈላጥ፣ ኣብ ስራሕካ ከለኻ ትገብሮ ትኽእል። ንስኺ ኣብ ስራሕካ ከለኻ ትገብርዮ ትኽእሊ። ተስቢሕ፣ ተህሊል፣ ተክቢር። እዚ ሲ ክሓልፈና ከሎ ነዘን 10 መዓልቲ ሲ ብሰራሓ ዓብዪ ሕምቀት እዩ። እዚ ከዓ እቲ ዓደም ተውፊቅ። ኩሉ ሰብ ኣይኮነ ረቢ ዝውፍቆ። ያ ኣላህ። ኩሉ ሰብ ኣይኮነን ጀና ድኣቱ። ላ ኢላሃ። ኩሉ ሰብ ኣይኮነን ካብ ሓዊ ጀሃነም ዝድሕን። ያ ኣላህ። ሊዛሊክ እታ ነፍስኻ ርሓመላ። ኣላህ። ባዕልኺ እታ ነፍስኺ ርሓምላ። እወ፣ ንኩሉ ሰብ ኣነ እዛረብ ኣለኹ። ሓታ ንስኺ ቀሊዕኪ ርእስኺ ትኸዲ፣ ስረ ተኸዲንኪ ትኸዲ፣ ንስኻ እውን ኣታ ኸምር ትሰቲ፣ ምስ ኣንስቲ ተብል። እዘን 10 መዓልቲ ረሲድ ይኹናኻ ንዓኻ፣ ደድሕነካ ካብ ጀሃነም። ረሲድ ይኹነካ። ስቕ ኢልካ ሓያትካ ኣይተጥፍእ። እዘን 10 መዓልቲ ክመጻ ከለዋ እስኪ ይምክን ረቢ ይውድኣለይ ይኸውን ኢልካ ሲ ናብ ረቢ ተመለስ። ወ እዘን 10 መዓልቲ ሰላትካ ቀጥ ኣቢልካ ሓዝ፣ ዚክርኻ ቀጥ ኣቢልካ ሓዝ። ካብቲ ኩሉ መስተ፣ ወዲ መስተ፣ ካብቲ ኩሉ ሕማቕ ዝግበር ረሓቕ። እቲ ስራሕካ ጽቡቕ ጌርካ ብል። ድሕሪ ደኣኒ ሓረጣ ትበልዕ ተኾንካ ከዓ ግደፎ። ኣብ ዘርዚ 10 መዓልቲ ግደፍ። እዚታት ኩሉ ሕማቕ ትገብር ዝነበርካ፣ ኣብዘን 10 መዓልቲ በጃኻ እቲ መላኢካ ዝፅሕፍ ዘሎ ሲ ናብ ረቢ ሲ ፅቡቕ ከም ዝኸይድ ግበር። ተማም? ዳሕራይ ከዓ ኩሉ ነገር ግበር። ብረል ዋሊደይን ፅሓፈልካ። በዓል ወለዲ ተልዮምኻ ንወለድኻ ኣብዘን 10 መዓልቲ ኣኽብሮም። ክሓልፋ እየን። እዘን 10 መዓልቲ ምሕለፈን ኣይተርፈን ኢሉ። ቁርኣን ኣብዝሕ ምቕራእ። እዚ እቲ ዓብዪ ዕድል ረቢ ሂብካ ዘሎ፣ ለኣኑ በዚሑ ነዊሑ ግዜ ሓፂሩ ሞት ኣይተርፈካን እዩ። ሞት ኣይተርፈካን እዩ። لذلك እዚ ኣብ ዓድና ፍሉጥ ኣይኮነን مع الأسف። ላኪን ኣብ ዓዲ ዓረብ ምስ ከድና ተፈሊጥና ተማሂርናዮ እዚ ነገር እዚ ዓብዪ ኣጅሪ ሒዙ ከም ዘሎ። 10 ምን ذልሕጃ ካብተን መዓልቲ ወርሒ ናይ ذልሕጃ ትረኣይ ክሳዕ ዒድ መዓልቲ ዘብል፣ እዚ እየን እተን 10 መዓልቲ ረቢ ስብሓን ወተዓላ ዓብዪ ኣጅሪ ኣስፊርዎን ዘሎ። ኣይንሕመቕ፣ ብዝከኣለና ነዚአን 10 መዓልቲ ከምቲ ረቢ ዘኽበረን ነኽብረን ኣነ ይብል። ንዓኻ እዩ። ፅባሕ ንግሆ ሎሚ ምሽክላ ዘሎ እንታይ? እሱ እዩ ከዓ እቲ ألف لام ميم ذلك الكتاب لا ريب فيه هدى للمتقين الذين يؤمنون بالغيب። እዚ እቲ ሙሽኪላ፣ እን ወዲ ሰብ غيብ ናቱ ብምእማን ይፈላለ እዩ። ገሊኡ ሙሉእ ዘይጉዱል ኢማን بالغيብ ኣለዎ። ገሊኡ ድማ ሓቂ ዶ ኸውን፣ ሓቂ ክኸውን ኢሉ ሸክ ኣለዎ ይገብር። ሕጂ እዚ እቲ ሙሉእ ይጓየ ናብ ዓመል ሳልሕ፣ እቲ ዘይሙሉእ ከዓኒ ኣብቲ ዓመል ሳልሕ ትረኽቦ ሰንከልከል ይብል። እዚ እዩ። لذلك رب العالمين ተዝርእየና መሰለን ጀና፣ ተዝርእየና መሰለን ሓዊ ጀሃነም፣ ተደስመዓና ዓዛብ ናይ ቀብር ወነዒም ናይ ቀብር ተደስመዓና፣ ኩሉ ሰብ ምኣመነ። ሓቂ ወላ ላ? ትራምፕ ምኣመነ ነይሩ። ወላሂ። ኩሉ ድቐትል ዘሎ። በዓል ኢሳያስ ምን ምኣመኑ ነይሮም። ኩሎም እዮም ሰብ ምኣመኑ ነይሮም። ወላኪን ዘሎ ዘረባ الإيمان بالغيب። الذين يؤمنون بالغيب ويقيمون الصلاة። لذلك نحن نؤمن بالغيب። وسيدنا محمد عليه الصلاة والسلام بالحق رب العالمين ልኢኾሞ፣ وبالحق ድማ ቁርኣን ኣንቢቡ። ካብ ንስኻ ሞይትካሲ ትስንብድ፣ ከምዚ መሰለኒ ነይሩ ካብ ትብል፣ ሎሚ እንድሕር ሸክ ተሊካ ኣንብብ ቁርኣን። ኣንብቦ ብትግርኛ፣ ኣንብቦ ብእንግሊዝ፣ ኣንብቦ ብኣምሓርኛ፣ ኣንብቦ ብቆልቋል። ኣሎ፣ ተጻሒፉ እዩ፣ ተተርጒሙ እዩ። ያኒ ኣቅስድ ቆልቋል ማለት ኩሉ ቋንቋ ናይ ዓረብ፣ ኩሉ ናይ ቋንቋ ናይ ዓለም ተተርጒሙ እዩ። ቅራ ኣንብብ፣ ለኣኑ እዚ ይብለካ ኣሎ፣ ንስኻ ያ ንጀና ያ ንጀሃነም ኢኻ። فريق في الجنة وفريق في السعير። ካብ መን ኢኻ ንስኻ? ንስኺ እውን ካብ መን ኢኻ? ኣንቲ ተቐዲዕኪ ትኸዲ፣ ኣንቲ ስረ ተኸዲንኪ ካብ መን ኢኺ? ليش ንነፍስና ሲ ዘይንርሕመላ? እዚ እዩ ዘሎ። ስለዚ 10 መዓልቲ ድመፃ ዘለዋ ዓብዪ ዕድል እዩ። እንጓየይ፣ ለባማት ንኹን። ሎሚ ዝኾነ ሱፐር ማርኬት ንበል መሰለን፣ ሱፐር ማርኬት 50 ካብ ሚእቲ ዲስካውንት ገይረልኩም ኣለኹ ሰብ ክብል እንከሎ፣ እንድሕር ደኣ ከምኡ ኢሉ እቲ ዋና፣ እቲ ሰብ ከመይ ኢሉ ይጓየ? ክንደይ ይቃተሉ። ይቃተሉ። ክንደይ ሰብ ድሞቱ ኣለዉ እንዲኦም። እዋ፣ ዛሕማ ክትኣቱ ኣይትኽእል። 50 ካብ ሚእቲ ገይሩ ኣሎ። ዲስካውንት ክነብል ኣይክእልናን። فرب العالمين ኣብዚ ካብ 50 ንላዕሊ ኣይኮነን፣ 700 ضعف مضاعفة ገይሩልካ እዩ ዘሎ። ስለዚ ኣይንሕመቕ እብል ኣነ፣ والله أعلم። ያ ሰላም፣ ያ ሰላም ሼኽና። ጠብዓን ካብ ዓድና ከምቲ ሸኽ መሓመድ ኣብ ዓድና ኣይፍለጥን እዩ ካብ በልናዮ፣ ነቲ ሰብ ክንሕድደሉ ምእንቲ ሕጂ ሎማዓንቲ ተቅሪበን 23 ኣለና፣ ብኣፍረንጂ ድማ 21 ኣለና። መዓስ መዓልቲ እያ ትኸውን ደላ? ንሳ ክትዝክሩልና። ካልኣይ ክትውስኹላ እታ ሸኽ ቡርሃን ሕጂ ክብለና ዝጸንሐ ሙኣስር ዝኾነ ዘረባ፣ ረብና ስብሓንሁ ወተዓላ وما تفعلوا من خير يعلمه الله وتزودوا ኢሉ። ተዘወድ ብምንታይ ኢና ክንዝወድ? እንታይ ደሎ መስለካ? ቀዳማይ ነገር ኣብ ናይ ሃገርና እዚ ሕጂ ግዜ ዘሎን ቅድሚ 30 ዓመት ዝነበረን ፍልልይ ኣለዎ። እወ ከምቲ ንደልዮ ኣይኮነን፣ ግን እቲ ተውዕያ፣ እቲ ፍልጠት ቁርብተይ ያኒ ይኣቱ ኣሎ። ሕጂ ርኢኻ እንድሕር ኣስተውዒልካ ኣብ ኣስመራ ብፍላይ ያኒ እዘን ዓበይቲ ኣንስቲ ሕጂ እወ ሎማዓንቲ ሶኒ እንድዩ ጸይምና ኢና ዘለና ብላኻ፣ ሓሙስ እንድዩ ጸይምና ኣለና፣ ናይ ዓሸራ ኣሎ፣ ያኒ ኣፋፉነት ኣለዎ። ከምቲ ንደልዮ ኣይኮነን፣ ግን ኣሎ ቁርብተይ። ምእንትን እቲ ዘረባና ስኒ ብድቃ ክኸውን ምእንታን። እቲ 10 ዝልሕጃ፣ 10 ዝልሕጃ፣ ጠብዓን ኣብዚ መጨረሽታ ወርሒ ናይ ዝልቅዕዳ እቲ ወርሒ ክረኣ እዩ። እታ ወርሒ ተራእየትላ መዓልቲ ንጽባሒታ ቀዳማይ መዓልቲ ናይ ዝልሕጃ ኾን እዩ። ካብዛ መዓልቲ እዚኣ ወይ ብለይቲ ጀሚርካ፣ ሽዓ ጀሚርካ ክሳብ 10 ትውድእ፣ እዚአን እንተን 10 ኢልወን ዶ። ረብል ዓለሚን መሓላ ክምሕል ከሎ፣ "ወልፈጅር ወለያሊን ዓሽር" ኢልካ። ሕጂ ርኢኻ ኣለኻ? እዘን 10 መዓልቲ እዚኣተን ረብል ዓለሚን ብአን ክምሕል ከሎ ላዕሊ ዝኾነ ብልፀት ስለ ዘለዎን። እቲ ቀንዲ ዘረባ ክዝረብ ዘለዎ፣ ከምቲ ሸኽና ክብሎ ፀንሐ፣ ኣብዛ ኣያና ዝጠቐስካያ ዝተጠቕለለ እዩ። ረብል ዓለሚን እንታይ ኢልካ? "ወተዘወዱ።" እዛ ኣያ እዚኣ ክትወርድ ከላ፣ እቲ ምኽንያት ናይ ምውራዳ ካብ የመን ሑጃጅ መፂኦም። ላ ስንቂ የብሎም፣ ወላ ገለ የብሎም፣ ብጥሜት ብኽዳውንቶም ተባህዲሎም መፂኦም። ሕጂ ተራእይዎም፣ "እንታይ ኢኹም?" ኮይኖም፣ "ተኣሽቢኹም መፂኹም ዘለኹም? ንሓጂኹም መፂኹም ዘለኹም? ተኾንኩም?" "ወ ክንሕጅጅ ኢና መፂና።" እሞ ተኣሽቡ ብደይ ስንቂ ዲኻ ትሕጅጅ? እዚ ኩሉ መንገዲ። ሕጂ ነዚ ጉዳይ ኣገዳሲ ከም ምዃኑ ይጠቕሶ ኣሎ። ላኪን ካብኡ ዘገድስ ድማ ጉዳይ ኣለዎ ኢልካ ኢልዎም፣ "ወተዘወዱ" ኢልዎም። ስንቂ ሒዝኩም ምፁ። ጠይብ፣ ዝበለፀ ኸ? "ፈኢነ ኸይረ ዛዲ ተቅዋ።" እወ ብልዕኹም፣ ዝትሰትይዎ፣ ናይ ክዳውንትኹም፣ ናይ መገሻኹም ኩሉ ሒዝኩም ምፁ። ላኪን ብዝያዳ ናይቲ ነዊሕ መንገዲ ትኸዶ ኣለኹ ናብ ኣኼራ፣ እዚ እቲ ስንቂ ናቱ ተቅዋ ኣላህ እዩ ኢልካ። ሕጂ እዛ ኣያ እዚኣ ኣብ ናይ ሓጅ ጉዳይ እንድያ ወሪዳ፣ ላኪን ንኹሉ ኣስላማይ ዝተጠቕልል ኣያ። ኣንቱም ኣስላም ተዘወዱ፣ ስንቅኹም ውሰዱ፣ ዝበለጸ ስንቂ ናትኩም ድማኒ ተቅዋ ኣላህ እዩ። ሕጂ ምእንትን እቲ ስንቂ እቲ ክትወስድ ምእንታን፣ እቲ ስንቅኻ ከብርክተልካ፣ እቲ መንገዲ ነዊሕ እዩ። እቲ ኣሽሙ ሓፁር ኣብ መንገዲ ዘሎ ዝተፈላለየ ዓይነት እዩ። ክብድ ዝበለ ስንቂ ከድልየካ እዩ። ሕጂ ምእንትን ከምኡ ስለ ዝኾነ ኢልካ ሻህር ረመዳን ኣለካ ኢልካ ብምሉኡ። ኣልዓሽር ኣልኣዋኽር ኣለካ። ለይለት ልቀድር ኣለካ። 6 ሸዋል ኣለካ። ኣብዚ ሕጂ ድማ 10 ዝልሕጃ ድማ ኣለካ። ኣብ ሙሓረም ድማ ክመፀካ እዩ። እዚ ኩሉ እንታይ እዩ? ወተዘወዱ ፈኢነ ኸይረ ዛዲ ተቅዋ። እወ ብጠቕላላ ኣብ ሙሉእ ዓመት ተብል ኢኻ፣ ስንቂ ትወስድ ኢኻ። ኩልማ ሰጊድካ፣ ኩልማ ረቢ ዘኪርካ፣ ኩልማ ቁርኣን ቀሪእካ፣ ኩልማ ነብስኻ ካብ ሙሓረማት ከልኪልካ፣ እዚ ስንቂ ኢኻ ትወስድ ዘለኻ። ግን እንታይ እዩ ዝብለካ ኣሎ? ኣብዘን ፍልያት መዓልቲ ገይረልካ ዘለኹ ብዝያዳ ስንቂ ክትወስደለን ትኽእል ኢኻ። ሕጂ ኣብዚ ናይ ጌም ኣልዓብ ርኢኻ ኣለኻ። ኣብ ገሊኡ እንታይ ይብለካ? ኣብ ገለ ነገር ገለካ ኣብኡ ንሕብ ኣቲኻ ብዝያዳ ተኣሽሙ ይህበካ። ምእንትን መቐፀልታ ኮነካ። ቆፅርታት። እዚ ድማ ሕጂ ኣብቲ ወርሒ ክትመፅእ ከለኻ ወይ ኣብዚ መዓልትታት ክትመፅእ ከለኻ እዚ ትወስዶ ዘለኻ እዚ ብዝያዳ ስንቂ እዩ። ምእንትን እቲ መንገዲ ከተብል። ያ ጀማዓት ልኸይር፣ እወ እቲ ዕድሜና ሓፂር እዩ። ግን ክሳብ ካብዚ ዱንያ ንወፅእ፣ ክሳብ ረብል ዓለሚን ብኸይር ድምልኣልና ካቲማ ዝገብረልና፣ ክንደይ ሽግር ኢኻ ትረክብ ኣብዚ መንገዲ እዚ። ምእንቲ ነዚ ሽግር እዚ ክንገጥሞ ድማኒ ወተዘወዱ ኢልካ፣ ፈኢነ ኸይረ ዛዲ ተቅዋ። ብተቅዋ ኣላህ ስብሓነ ወተዓላ ኩልማ ዝያዳ ተቅዋ ወሲድካ፣ ኩልማ ነዚ ነገር እዚ ክትገጥሞ ትኽእል ኢኻ። ላኪን ስንቂ እንድሕር ዘይብልካ ኮይኑ ኸ ኣብ መንገዲ ክትወድቕ ኢኻ። ከመይ ኢኻ ትወድቕ ማለት? ሙምኪን ኣብ ሙንከራት ትኣቱ። ኣብ ምስ ኣንስቲ ሸንኮለል ትብል፣ ኣብ መስተ፣ ኣብ ስርቂ፣ ኣብ ሓሶት፣ ኣብ ክሳብ ምንታይ? ወልዕያዙ ቢላህ፣ ክሳብ ሙምኪን ካብ ዲን ኣልእስላም ክትወፅእ ኢኻ። ሰላትካ ትገድፍ። እንታይ ኮይኑ እዩ? ስንቂ ስለ ዝጎደለካ። ስንቂ ክጎድለካ ከሎ መን ይስልበጠካ ኣሎ? ሸይጣን መፂኡ ይስልበጠካ ኣሎ። ስለዚ ነዚ ክትገጥሞ ነፍስኻ፣ ነፍስ ልኣማራ ቢሱእ፣ ሸይጣን፣ ሩፈቃ እሱእ፣ እዚ ሃውቂ ናይ ኣዱንያ ክትገጥሞ ምእንታን ቀጥ ዝበለ ስንቂ ክህልወካ ኣለዎ። ቀጥ ዝበለ ስንቂ ንሕና ሂብካ ኮይኑ ክትገጥሞ ይትኽእል ኢኻ። ስለዚ ሀል ይገርመካ ዶ ገሊኦም ሰብ ሮማዕ ኢሎም ድዋዕ ኢሎም ኣቢሎም ጠጠፊኦም ብመስተ ላ ሰላት የለ ዋላ ኢማን የለ። ሕማቕ ዘረባ፣ ደይድሊ ዘረባ ኣሎ። ካብ ስድራ ቤቶም ተፈላለዮም ዛሕዛሕ ኢሎም። ንምንታይ እዮም? ሸይጣን استحوذ عليهم الشيطان فأنساهم ذكر الله። ርኢኻ ኣለኻ? ሸይጣን ኻላስ ኣቢልዎም፣ ማሪኽዎም። ግን ምእንቲ ንኣውታት ካይትበፅሕ ምእንታን ስንቂ ውሰድ። እዚ መዓልትታት ዝመፅእ ዘሎ ከም ሸኽና ዝበሎ ወላ ኣብ ሙንከራት ኣሎ። ረቢ ልዓለሚን ስብሓን ወተዓላ ተስፋ ካይትቆርፅ ምእንታን ኣብ ድሃለኻ ሃሊኻ፣ ኣብ ድኾነ ሙንከር ተኣሊኽካ ከለኻ እንድሕር ንያ ኸይር እንድሕር ጌርካ ነፍስኻ ከተመሓይሽ፣ ናብ ረቢ ልዓለም ክትቀርብ፣ ኣብ ኣፍ ደገ ናይ ረቢ ልዓለም መፂኻ ኳሕኳሕ ክተብል እንድሕር ፈቲንካ፣ ረቢ ልዓለም ኪድ ገፅካ ትርሓቕ ኣይብለካን። ኣፍ ደገ ክፉት እዩ፣ እቶ ኣንታ ባርያ እቶ። قل يا عبادي الذين أسرفوا على أنفسهم لا تقنطوا من رحمة الله إن الله يغفر الذنوب جميعا إنه هو الغفور الرحيم። لأنه ገሊኡ ሰብ እንታይ እዩ ዝመስለካ? እንድሕር ኣዝዩ ኣብ ሙንከራት እንድሕር ሓንቢሱ፣ ሕጂስ መን ይቕበልኒ ኢሉ ተስፋ ቆርፅ። ሸይጣን ድማ እዚኣ እዩ ዝደሊ። ንሸይጣን እዛ ዕድል እዚኣ ካይንህቦ፣ ንሕና ኣብዘን መዓልቲ ዝመፃ ኣለዋ እሳተን ለውጢ ይኾናና፣ መቐየሪ ክኾናና ኢልና ብንያ ከምኡ ኢልና ንእቶ። ሰዋእን ኣብ ሙንከራት ሓንቢሱ ዘሎ፣ ዋላ ቁሩብተይ ዘለዎ፣ ዋላ ኣብ መንጎ መንጎ ዘሎ፣ ከምኡ ኢልካ ንያ እንድሕር ኣቲኻ፣ ረቢ ልዓለሚን ድማ ይኸፍተልካ። إن الله لا يغير ما بقوم حتى يغيروا ما بأنفسهم። እንድሕር ንያ ኣለካ ኮይኑ ክትቅየር ካብቲ ኩነታት ዘለኻዮ ናብ ኸይር ክትቅየር እንተሊኻ፣ ረቢ ልዓለሚን ኣብሽር፣ ኣፍ ደገ ከፍተልካ። እንድሕር ንያ ደየለ ኮይንኸ፣ ኣነ እንታይ ክገብር፣ እንታይ ኣስቐልካ ሕጂ ዛብ ኣለኹ ክትብል ኮንካ፣ ናይ ጥፍኣትካ ፌርማ ትፍርም ኣለኻ ማለት እዩ። ስለዚ ንሕና يا جماعة الخير، وتزودوا فإن خير الزاد التقوى። ኣብ ኩላ መዓልትታት ተኣሽሙ ስንቂ ክንወስድ ኢና። ግን ኣብዘን መዓልትታት ዝመፀ ዘሎ፣ ረመዳን ዝሓለፈ ኮይኑ፣ እዚ ዝመፀ ዘሎ 10 መዓልቲ ኮይኑ፣ ብድሕሪኡ ዘሎ ሙናሰባታት ዘሎ ኮይኑ፣ ኣብ ሰላትና ኮይኑ፣ ኣብ ጾምና ኮይኑ፣ ኣብ ዝተፈላለየ ኩነታትና ኮይኑ፣ እቲ ስንቂ እንዳወሰድና፣ እንዳወሰድና፣ እንዳወሰድና ናብ ረቢ ልዓለሚን እዚ ኢና ሒዝና መፂና፣ ርሓመና፣ ዓፉ በለና፣ ብሕምቀትና ኢና፣ وجئنا ببضاعة مزجاة ኢልካ። ያኒ ሕውስዋስ ኣምፂና። ላኪን ረቢ ልዓለሚን ቁሩብቲ ሒዝካ ትመፅእ ብዙሕ ገይሩ ቅበለካ ስብሓነሁ ወተዓላ፣ فهو أرحم الراحمين وأكرم الأكرمين። الله المستعان። ኸይር። ረቢ ስብሓነሁ ወተዓላ ብሰላም የእትወና ናብዘን 10 መዓልታት እዚኣተን። ዝመፅእ ሰሙን ብኢዝኒላሂ ተዓላ ብዛዕባ ናይ ሑጃጅ፣ ብዛዕባ እታ ዝዓበየት መዓልቲ ድማ ኣብዘን 10 ዘላ የውም ዓረፋ እንሻላ ክንዛረበሉ ኢና ብኢዝኒላሂ ተዓላ። ሸይኽና፣ ኣለኩም ድዩ ገለ ዘረባ ትውድእዎ? لا أبدا. ما شاء الله ሸይኽና፣ ንስኻትኩም ወዲእኩም፣ بارك الله فيكم። الله يكرمكم. ኣነ ዝላቦ ነፍሲ ላቦ ኣሕዋተይ፣ ኣይሕለፋ እዘን 10 መዓልቲ ከየኽበርናየን። ረቢ ልዓለሚን ይብል፣ ذلك ومن يعظم شعائر الله فإنها من تقوى القلوب. ذلك ومن يعظم حرمات الله فهو خير له عند ربه. يا سلام. جزاك الله خير. طيب፣ ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ዝመጽእ ሰሙን ብኢዝኒላሂ ተዓላ ረቢ ስብሓነሁ ወተዓላ ናብኡ ከብጽሓና፣ ኣብኡ በጺሕና ድማ ካብቶም ሰናይ ተግበርቲ ክገብረና እንዳተተምነና፣ ብሰላም ክንራኸበኩም እንዳተተምነና፣ صلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. وعليكم السلام. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.